ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 15 ጥቅምቲ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንዲ ነጥብታቱ ክፍልም። ፕረዚደንት ኢሳያስ ኣብ ስነ ስርዓት ምምራቕ ፋብሪካ ሽኮር ኦሞ ኩራዝ ቁጽሪ 3 ተሳቲፉ። ሚኒስተር ፍትሒ ንኣባላት መበል 32 ዙርያ ሃገራዊ ኣገልግሎት ሰሚናር ኣካይዳ። ኣብ ሰሜናዊ ቀይሕ ባሕሪ መነባብሮ ሓርበኛ ስንኩላን ንምምሕያሽ ዘተባብዕ ንጥፈታት ተሰላሲሉ። ኣብ ሶማል ብሽበራዊ መጥቃዕቲ ብውሕዱ 20 ሰባት ተቐቲሎም። ኣብ ማዳጋስካር ኣብ ኣከባቢ ከቢድ ዕንወት ወሪዱ። ክልተ ኮርያ ኣብ ተግባራውነት ዝተበጽሐ ስምምዕ ዘተኮረ ርክብ ላዕለዎት ሰብ መዚ የካይዳ ኣለዋ። ኣብ ኢትዮጵያ ናይ ክልተ መዓልታት ናይ ስራሕ ምብጻሕ ዝፍጽም ዘሎ ፕረዚደንት ኢሳያስ ኣፈወርቂ ትማሊ 14 ጥቅምቲ ኣብ ስነ ስርዓት መመረቕታ ፋብሪካ ሽኮር ኦሞ ኩራዝ ቁጽሪ 3 ተሳቲፉ። ልእኽቲ ኤሪና ኣርሴማ ኣስመሮም ንዝሰደዶ ዜናዊ ጸብጻብ ገረመስቀል ገረዝጊሄር። ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብዝተገብረሉ ዕድመ መሰረት፣ ትማሊ 14 ጥቅምቲ ኣብ ዝተኻየደ ስነ ስርዓት መመረቕታ ፋብሪካ ሽኮር ኩራዝ ቁጽሪ 3 ተሳቲፉ። ፕረዚደንት ኢሳያስ፣ ቀዳማይ ሚኒስተር ኣብይን ቀዳማይ ሚኒስተር ኢትዮጵያ ነበር ኣቶ ሃይለማርያም ደሳለኝን ነቲ ኣብ ክልል ደቡብ ዝተደኮነ ፋብሪካ ሽኮር ብሓባር ሪባን ቆሪጾም ድሕሪ ምኽፋት፣ ብዛዕባ እቲ ፋብሪካ ብስእሊ ዝተደገፈ መግለጺ ተዋሂብዎም። ነቲ ፋብሪካን ኣገባብ ኣሰራርሑን ተዘዋዊሮም ኣብ ዝተዓዘብሉ ድማ፣ እዚ ብልዕሊ 8 ቢልዮን ብር ዝተደኮነ ግዙፍ ፋብሪካ፣ ዕለታዊ ካብ 8 ክሳብ 10,000 ኩንታል ሽኮር ናይ ምፍራይ ዓቕሚ ከም ዘለዎ፣ ንኣስታት 3500 ሰባት ድማ ብግዝያውነትን ቀዋምነትን ናይ ስራሕ ዕድል ዝፈጥር ምዃኑ ተገሊጹላ። ቀዳማይ ሚኒስተር ዶክተር ኣብይ ኣሕመድ ኣብቲ ስነ ስርዓት ኣብ ዘስምዖ ቃል፣ ኢትዮጵያ ብዙሕ ባህርያዊ ጸጋታት እኳ እንተለዋ፣ ከምቲ ዝድለ ክትጥቀመሉ ከም ዘይጸንሐት ጠቒሱ፣ ኣብዚ እዋን እዚ ግና ንምምዕባሉ ትሰርሕ ከም ዘላ ብምግላጽ፣ ፕረዚደንት ኢሳያስ ኣብ ምስፋን ዕርቅን ሰላምን ኣብ መንጎ ኤርትራን ኢትዮጵያን ንዝገበሮ ዓብዪ ኣበርክቶ ድሕሪ ምምስጋን፣ እዚ ናይ ሕጂ ዑደት ውህደት ልምዓታዊ መደባት ክልቲኤን ሃገራት ንምብግጋስ ዝዓለመ ምዃኑ ኣነጺሩ። ፕረዚደንት ኢሳያስ ብወገኑ፣ ስለቲ ዝተገብረሉ ዕድመን ኣብ ከምዚ ዝበለ ዓቢ መደብ ክሳተፍ ምብቅዑን ሓጎሱን ምስጋኑን ብምግላጽ፣ እዚ ፕሮጀክት እዚ ኤርትራ እውን ተመክሮ ክትቀስመሉ እትኽእል ኣገዳሲ ናይ ልምዓት ፕሮጀክት ከም ዝኾነ ብምጥቃስ፣ ንህዝቢ ኢትዮጵያ ዓወት ተመንዩ። ብዘይካዚ፣ ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ጉጅለ ልኡኽ ኤርትራን ብቀዳማይ ሚኒስተር ኣብይ ኣሕመድ ተሰንዩ ኣብ ከባቢ ከተማ ኣርባ ምንጭ ንዘሎ ባህርያዊ ጸጋታትን ማራኺ ትርኢትን ዝሓቖፈ ቱሪዝማዊ ቦታታት፣ ከምኡውን ሕርሻ ምርባሕ ሓራግጽ ተዓዚቡን ናይ ምሳሕ እንግዶት ተገይሩሉን። ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ኣብይ ኣሕመድ ብዝገበረሉ ዕድመ ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ትማሊ ኣብ ሰዓታት ንግሆ እዩ ናብ ኢትዮጵያ ገይሹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ከምኡውን ዳይሬክተር ኣብ ቤት ጽሕፈት ፕረዚደንት ኣቶ ኣሚን ሓሰን ምስ ፕረዚደንት ኢሳያስ ሓቢሮም ተጓዒዞም ኣለዉ። ሚኒስተር ፍትሒ ብ13 ጥቅምቲ ንኣባላት መበል 32 ዙርያ ሃገራዊ ኣገልግሎት መንእሰያትን ምዕቃብ ክብርታትን ብዝብል ኣርእስቲ ሰሚናር ኣካይዳ። ወኪል ኤሪና ሙሴ ኪዳነ ንዘዳለዎ ዜናዊ ጸብጻብ ሳምሶም ሃይለ ከቕርቦ እዩ። ሚኒስተር ፍትሒ ፎዚ ሃሽም ኣብ ግደን ኣበርክቶን መንእሰያት ኣብ ምዕቃብ ክብርታት ሕብረተሰብ ኤርትራ ዘተኮረ ሰሚናር ብ13 ጥቅምቲ ንኣባላት መበል 32 ዙርያ ሃገራዊ ኣገልግሎት ኣካይዳ። ኣብቲ መንእሰያትን ምዕቃብ ክብርታትን ብዝብል ኣርእስቲ ዝተኻየደ ሰሚናር፣ ሚኒስተር ፎዝያ፣ ዕድመ መንእሰይ ዕዮን ቅየሳን መጻእን ስለ ዝኾነ፣ ስልጡን ሕብረተሰብን ሕብንቲ ሃገርን ንኽህሉ፣ ብብዝሑ ዘይኮነስ፣ ብዓይነቱ ዝልለ ውፉይን ብስነ ምግባሩ ዝልለን መንእሰይ ከም ዘድሊ ብምጥቃስ፣ መንእሰያት ንውሁብ ማሕበራውን ስነ ፍጥረታውን ጸጋ ዕድሚኦም ብዝግባእ ኣለልዮም፣ መጻኢ ህይወቶም ዘውሕስሉ ፍልጠት ክድልቡ ከም ዝግባእ ገሊጻ። ኩላህና ከም ንፈልጦ፣ ግደን ኣበርክቶን መንእሰያት ምጉትን ሓተታን ከም ዘየድሊ ፍሉጥ እዩ። ዕድመ መንእሰይ ናይ ዕዮ፣ ናይ ጉያ፣ ናይ ህንጸት፣ ናይ ቅየሳ ዕድመ እዩ። እዚ ስለ ዝኾነ ኣብዚ ዕድመ ከይረብረብካን ከይተሃከኸን ዝጸዓር፣ ዝዕየ፣ ንጥዕናን ኣእምሮን ዝሃንጽ፣ መጻኢ ህይወት ብግቡእ ዝቕይስ ዕድመ ናይ ወዲ ሰብ እዩ። ሕብረተሰብ ድምር ናይ ኣባላቱ፣ ሃገር ድማ ድምር ናይ ዜጋታት እያ ዝበለት ሚኒስተር ፎዝያ፣ ሕብረተሰብ ኤርትራ በብመድረኹ ስልጡን ባህሉን ክብርታቱን እናኾልዐ ዝቕጽል፣ ከም ሃገር ድማ ብልዑል ሃገራዊ ኒሕን ፍናንን ዝልለ ብምዃኑ፣ መንእሰያት ነዚ ክብርታት እዚ ዓቂቦም በብወለዶኦም መድረኻዊ ሓላፍነቶም ከልዕሉ ከም ዝጸንሑ ብምብራህ፣ ናይ ሎሚ መንእሰያት እውን ኣሰሮም ተኸቲሎም ግቡእ ሓላፍነቶም ክስከሙን ኣብ መደባት ህንጸት ሃገርን ሃገራውነትን ተረኦም ከዕዝዙን ትጽቢት ከም ዝግበር ብዝርዝር ኣረዲኣ። ሃገራዊ ኣገልግሎት ንኹሉ ዓቕሚ ኣዳምን ሄዋንን ዝበጽሐ ኤርትራዊ ኣብ ሓደ መኣዲ ተቐሪቦም ኣካላዊ፣ ስነ ኣእምሮኣዊ፣ ኣካዳሚያውን ሞያውን ብቕዓት ዝድልብሉ፣ ከምኡ እውን ዜጋታት ምሉእ ማሕበረ ቁጠባዊ ኣገልግሎት ንኽረኽቡ እጃምካ እተበርክተሉን ኣገዳሲ መድረኽ ምዃኑ ብምጥቃስ፣ ነዚ ምብቅዖም ክሕበኑ ከም ዝግባእ ኣረዲኣ። ተምሃሮ ኣብ ዝሃብዎ ርእይቶ፣ በብእዋኑ ዝውደብ ፖለቲካን ታሪኽን ዝሓዘለ ኣስተምህሮታት ኣብ ምብራኽ ንቕሓቶምን ፍልጠቶምን ኣዝዩ ሓጋዚ ከም ዝኾነ ብምግላጽ፣ ኣብ ኣብያተ ትምህርቲ ኣካል ስሩዕ ኣካዳሚያዊ ትምህርቲ ክኸውን ተላብዮም። ኣብ ዞባ ሰሜናዊ ቀይሕ ባሕሪ መነባብሮ ሓርበኛታት ስንኩላን ኲናት ንምምሕያሽ ክካየድ ዝጸንሐ ጻዕርታት ዘተባብዕ ውጽኢት ከም እተረኽቦ ተሓቢሩ። ኣባላት ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብምኽንያት ዝኽሪ ብሩራዊ ኢዮቤልዩ ማሕበር ብ11 ጥቅምቲ ኣብ ዝተወደበ ናይ ዘተ መኣዲ፣ ብደገፍ መንግስቲ፣ ኮምን ማሕበርን ኣብ ዝተፈላለዩ ንጥፈታት ተዋፊሮም መነባብሮም ኣብ ምምሕያሽ ከም ዝርከቡ ገሊጾም። ሕብረተሰብ ኣብ ልዕሊ ስንኩላን ዝነበሮ ኣሉታዊ ኣጠማምታ ኣብዚ እዋን እዚ ብእወታ እናተቐየረ ከም ዝመጸ፣ ኩሉ መዳያዊ ደገፍ ኮም ድማ ናይዚ መርኣያ ከም ዝኾነ እውን ዝሓበሩ ተዛተይቲ፣ ኣብቲ ዝድለ ደረጃ ምዕባለ ንኽብጽሑ ምድግጋፍ ናይ ኩሎም ኣካላት መንግስትን ሕብረተሰብን ከይፍለዮም ኣዘኻኺሮም። ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ሰሜናዊ ቀይሕ ባሕሪ ኣቶ መሓመድ ስዒድ ሸንገብ ኣብ ዝሃቦ ሓበሬታ፣ ስንኩላን ብጉጅለ ተጠርኒፎም ኣብ ሕርሻዊ ልምዓት፣ ምርባሕ ጥሪትን ንኡስ ንግድን ብምንጣፍ ህይወቶም ብጽቡቕ ይመርሑ ከም ዘለዉ ገሊጹ። ኩነታት ስንኩላን ደቂ ኣንስትዮ ኣብ ግምት ብምእታው፣ ን20 ካብኣተን ወለድ ዘይብሉ ልቓሕ ተዋሂቡ ኣብ ዝመረጽኦ ስራሕ ይነጥፋ ከም ዘለዋ ዝጠቐሰ ኣቶ መሓመድ ስዒድ፣ ኣብ መጻኢ ናይ ምጥያሰን መደብ ከም ዘሎ ኣረዲኡ። ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ሰሜናዊ ቀይሕ ባሕሪ ኣብ ሓርነታዊ ቃልስን ምኽባር ልኡላውነትን ዝሰንከሉ 110 ደቂ ኣንስትዮ ዝርከብኦም 855 ኣባላት ኣለዎም። መደበር ፈልሲ መርሓኖ ዘዳለወቶ እኹል ፈልስታት ከበሳዊ ፍረታት ብስማዊ ክፍሊት ንህዝቢ ክዕደል ድሉው ምህላው ሓላፍን ክኢላን ናይታ መደበር ፈልሲ ኣቶ ዘርእሰናይ ከለል ንኤሪና ሓቢሩ። እታ መደበር ፈልሲ ኣብ 9 ሄክታር ተደኲና ከም እትርከብ፣ ክሳብ ሕጂ ተጠቂሞምሉ ዘለዉ ግን ካብ 2 ሄክታርን ፈረቓን ከም ዘይሰፍሕ ዝሓበረ ኣቶ ዘርእሰናይ፣ ዛጊት 10 ዓይነታት ፈልሲ ኩኽ፣ 13 ዓይነታት ፈልሲ ሜለን ሽዱሽተ ዓይነታት ፈልሲ ዘይቲ ኣውሊዕን ኣዳልዮም ከም ዘለዉ ኣብሪሁ። እዚ ከምዚ ኢሉ እንከሎ፣ ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ጋላ ነፍሒ ኣቶ ሃብተማርያም ኣመናይ ብዛዕባ ሓፈሻዊ ሕርሻዊ ንጥፈታት ናይቲ ንኡስ ዞባ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ካብ 200 ክሳብ 400 ሚሊ ሜተር ዝናብ ከም እተመዝገበን ደሓን ሸፈነ ከም ዝነበሮን ብምጥቃስ፣ ኣብ 10,500 ሄክታር ዝተዘርአ ዝተፈላለየ ዓይነት ኣእካል ኣብ ጽቡቕ ኩነታት ከም ዘሎ ገሊጹ። ኣብ ምብራቓዊ ኣጻድፍ ናይቲ ንኡስ ዞባ ድማ ኣስታት 20 ሄክታር ከም ኣራንሺ፣ ዘይቱን፣ ፓፓዮ፣ ማንጉስን ቆላዊ ፍረታትን ከም ዝለምዕ ብተወሳኺ ኣረዲኡ። ኣብ መወዳእታ ኣቶ ሃብተማርያም ካብ ጸያቒ ማዕጺድን ንምድሓን ሓረስቶት ኣብ ደረጃ ምንቃጽ ንዝበጽሐ ምህርቶም ክእክቡ ተላብዩ። ኣብ ከተማ ኣስመራ እትርከብ ቤት ትምህርቲ ካልኣይ ደረጃ ሰማእታት ኣብ ሃገራዊ መርመራ ዓመተ ትምህርቲ 2017/2018 ካብ 3 ንላዕሊ ነጥቢ ንዝረኸቡ 42 ኣባላት 31 ዙርያ ተማሃሮኣ ሸሊማ። ኣብቲ ሚኒስተር ትምህርቲ ኣቶ ሰመረ ርእሶም ዝተረኽበሉ ብ14 ጥቅምቲ ዝተኻየደ ስነ ስርዓት፣ ዳይሬክተር ናይታ ቤት ትምህርቲ መምህር ዑቕባስላሰ ተወልደ፣ ኣብ ሃገራዊ መርመራ ብሉጽ ነጥቢ ምምዝጋብ ንቤት ትምህርቲ፣ ወለድን ሃገርን ሓበን ምዃኑ ድሕሪ ምግላጽ፣ ነቶም ነዚ ዝበቕዑ ስለቲ ዝገበርዎ ጻዕሪ ኣፍልጦ ምሃብን ምሽላምን ዓቢ ትርጉም ከም ዘለዎ ሓቢሩ። ኣቦ ወንበር ኮሚቴ ወለዲ ኣቶ ኢሳያስ መርሃጽዮን ድማ፣ ዕላማ ናይቲ ሽልማት ነቶም ብሉጻት ተምሃሮ ንዝያዳ መንፋዕቲ ንምትብባዕ፣ ነቶም ኣሰሮም ዝስዕቡ ዘለዉ ድማ ድርኺት ንምፍጣር ምዃኑ ኣብሪሁ። ኣብቲ ኣጋጣሚ ካብቶም ዝተሸለሙ እቶም ምሉእ ነጥቢ ዘምጽኡ ተምሃሮ ንተመክሮኦምን ሜላ ኣጸናንዕኦምን ዝምልከት ሓበሬታ ንዕዱማትን ተምሃሮ 11 ክፍልን ከካፍሉ እንከለዉ፣ ኣብ ቤት ትምህርቲ ዋርሳይ ይከኣሎ ካብ ደቂ ኣንስትዮ ጎብለል፣ ካብ ምሉኣት ተምሃሮ ድማ ካልኣይቲ ዝወጸት ተምሃሪት ናጽነት በረኸት ብልጽቲ ተምሃሪት ናይዚ ዓመት ተባሂላ ካብ ኢድ ሚኒስተር ትምህርቲ ኣቶ ሰመረ ርእሶም ዋንጫ ተሸሊማ። ኣብ ናይ 2017-2018 ሃገራዊ መርመራ ካልኣይ ደረጃ ምሉእ ነጥቢ ማለት 4 ካብ ዘምጽኡ ሓሙሽተ ተምሃሮ ቤት ትምህርቲ ሰማእታት እተን ሰለስተ ደቂ ኣንስትዮ እየን። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ብ13 ጥቅምቲ ኣብ ሶማላዊት ከተማ ባይዶዋ ብዝተፈጸመ ርእሰ ቅትለታዊ መጥቃዕቲ ብውሕዱ 20 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ መጥቃዕቲ ህሱያት ዝርከብዎም ልዕሊ 40 ከም ዝቖሰሉ ዝሓበሩ ሰብ መዚ ሶማል፣ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ኣልሸባብ ናይዚ ኣብ ቤት መግቢ ዝተፈጸመ መጥቃዕቲ ሓላፍነት ወሲዱ ኣሎ። እቲ ሽበራዊ ጉጅለ ኣብ ከተማታት ሶማል ተደጋጋሚ መጥቃዕትታት ከካይድ ምጽንሑ ጸብጻባት ይጠቕሱ። ብባህርያዊ ብዙሕነት ኣብ እትፍለጥ ደሴታዊት ሃገር ማዳጋስካር፣ ንፍርያት ውጽኢት ዕንጸይቲ ተባሂሉ ዝካየድ ምብራስ ጫካታት እናዛየደ ብምምጽኡ፣ ኣብ ልዕሊ ኣከባብን ጽላት ቱሪዝምን ብቐሊል ዘይጥመት ኣሉታዊ ጽልዋ ገይሩ ከም ዘሎ ተገሊጹ። ኣብ ዓለም ካብ ዝርከባ ደሴታት ብዕብየታ ራብዓይ ደረጃ ኣብ እትሕዝ ማዳጋስካር ካብ ዝርከቡ መጥበውቲ እንስሳታት ዘገዳም፣ እቶም 80 ሚእታዊት ኣብታ ደሴት ጥራይ ዝርከቡ ምዃኖም ዝሓበሩ ተመራመርቲ፣ ኣብ ልዕሊ ጫካታት ብዝግበር ዘሎ ቀጻሊ ምብራስ ግን ሓያሎ ካብኦም ሓደጋ ምጽናት ኣንጸላልይዎም ከም ዘሎ ኣብሪሆም። ብዘይካዚ ዓመታዊ ልዕሊ 390 ሚልዮን ዶላር ኣታዊታት ዘኻዕብትን ሓደ ካብ ቀንዲ ቁጠባዊ ምንጪ ማዳጋስካር ዝኾነን ጽላት ቱሪዝም እውን በቲ ንጥፈታት ብኣሉታ ተጸልዩ ከም ዘሎ እዩ ዝሕበር። መንግስትን ተጣበቕቲ ዕቃበ ኣከባብን ነቲ ዘይሕጋዊ ምቑራጽ ጫካታት ንምቁጽጻርን ሸፈነ ጫካታት ንምምላስን ነበርቲ ዘካይድዎ ንጥፈታት ንምትብባዕ ጎስጓሳት የካይዱን ተበግሶታት ይወስዱን እኳ እንተለዉ፣ እዚ ግን ኣብ ዕቃበ ባህርያዊ ብዙሕነት እታ ደሴት እኹል ከም ዘይኮነ የረድኡ። መንግስቲ እውን ንዘይሕጋዊ ምቑራጽ ኣግራብ ዝእግድ ሕጋጋት እኳ እንተውጽአ፣ ዛጊት ግን ክዕወት ከም ዘይከኣለ እዩ ዝግለጽ። ብመሰረት ጸብጻባት ሕቡራት ሃገራት፣ ልዕሊ 90 ሚእታዊት ካብ ባህርያዊ ብዙሕነት ማዳጋስካር ዓንዩ እዩ። ኣብ ዝሓለፈ ዓመት ጥራይ ልዕሊ 4 ሚእታዊት፣ ማለት ልዕሊ 510,000 ሄክታር ካብ ጠቕላላ ሸፈነ ጫካታት እታ ሃገር ከም ዝዓነወ ጸብጻባት የነጽሩ። ኣንጎላ ብጉዳይ ስደተኛታት ካብ ዲሞክራሲያዊት ሪፐብሊክ ኮንጎ ንዝመጻ ዘሎ ወቐሳ ነጺጋቶ። መንግስቲ ዲሞክራሲያዊት ሪፐብሊክ ኮንጎ ሓይልታት ጸጥታ ኣንጎላ ንስደተኛታት ዜጋታቱ ናብ ዓዶም ንኽምለሱ የገድዶም፣ ነዚ መደብ ንምትግባር ድማ ክሳብ ናይ ብረት መጥቃዕቲ ኣብ ልዕሊኦም ይፍጽም ከም ዘሎ ኣብዚ ሳልስቲ እዚ ምውቃሱ ጸብጻባት ይሕብሩ። ይኹን እምበር መንግስቲ ኣንጎላ ኣብ ልዕሊ እቶም ስደተኛታት ዝተፈጸመ መጥቃዕቲ ከም ዘየለ ብምሕባር ነቲ ወቐሳ ኣሉታዊ ምላሽ ሂቡሉ ኣሎ። መንግስቲ ኣንጎላ ስደተኛታት ዲሞክራሲያዊት ሪፐብሊክ ኮንጎ ኣብ ዘይሕጋውን ዕደናን ከም እተዋፈሩ በቲ ሓደ፣ ጠንቂ ጸጥታዊ ስግኣት ብምዃኖም ድማ በቲ ካልእ ንዓዶም ክመልሶም ከም ዝወሰነ እዮም ጸብጻባት ዝጠቕሱ። ኣብ ውሽጢ ክልተ ሳምንታት ናይዚ ወርሒ እዚ ጥራይ ብውሕዱ 200,000 ስደተኛታት ኮንጎ ካብ ኣንጎላ ንዓዶም ከም እተመልሱ እዩ ዝቃላሕ ዘሎ። እቶም ስደተኛታት ኣብ ዕደና ነዳድን ኣልማዝን ካብ ዝካየድ ወፍሪ ኣሉታዊ ጽልዋ ፈጢሩሎም ምጽንሖም ሰብ መዚ ኣንጎላ ይወቕሱ። ኣብ ዲሞክራሲያዊት ሪፐብሊክ ኮንጎ ብዘሎ ጸጥታዊ ዘይምርግጋእ ሚልዮናት ዜጋታታ ናብ ጎረባብቲ ሃገራት ከም እተሰዱ ይግለጽ። መራሕቲ ደቡብን ሰሜንን ኮርያ ኣብ ዝሓለፈ ወርሒ መስከረም ኣብ ከተማ ፒዮንግያንግ ንዝበጽሕዎ ስምምዕ ሰላም ተግባራዊ ንምግባር ዘኽእል ርክብ ላዕለዎት ሰብ መዚ ይካየድ ኣሎ። ኣብታ ኣብ ዶባት ክልቲአን ሃገራት እትርከብ ዓዲ ዝካየድ ዘሎ ርክብ ብሚኒስተራት ሕብረት ዝተመርሑ ወከልቲ ክልቲአን ሃገራት ይሳተፉ ከም ዘለዉ ተገሊጹ። ኣብ ትርከብ ንክልቲአን ሃገራት ዘተኣሳስር ዘመናዊ መስመር መንገዲ ባቡር ምድርን ጽርግያን ንምህናጽ ኣብ ዝኽእል ነጥብታት ዘተኮረ ዝርርብ ከም ዝካየድ መንግስቲ ደቡብ ኮርያ ኣብ ዘውፅኦ መግለጺ ኣፍሊጡ። ብዘይካዚ ኣብ ዶባት ክልቲአን ሃገራት ክፍጠር ንዝኽእል ተጻብኦታት ንምውጋድ ሓባራዊ ወተሃደራዊ ኮሚቴ ንምቋም ዘኽእል ዝርርብ ክካየድ እዩ። ካብ 1950 ክሳብ 1953 ብዝተኻየደ ኲናት ተፈላለዮም ንዝጸንሑ ኣባላት ስድራ ቤትን መቕረብን ናይ ምርኻብ መስርሕ ከምኡ እውን ናይ ስፖርትን ባህልን ምልውዋጥ እውን ክዝተየሉ ከም ኣጀንዳ ተታሒዙ ከም ዘሎ መንግስቲ ደቡብ ኮርያ ኣረዲኡ። ለሲለ ዝተሰመየ ህቦብላዊ ማዕበል ልዕሊ 100 ኪሎ ሜትር ኣብ ሰዓት ብዝሕንበብ ህቦብላ ተሰኒዩ ብ14 ጥቅምቲ ኣብ ወሰናስን ዞባ ካታሎንያ ናይ እስጳኛ ብሓፈሻ ከተማ ባርሴሎና ድማ ብፍላይ ኣብ ዝበጽሓሉ ኣከባብያውን ንዋታውን ዕነት ኣውሪዱ። እቲ ህቦብላዊ ማዕበል ሓይሉ ብምውሳኽ ናብ ማእከላይ ክፋል እስጳኛ ገጹ ይጓዓዝ ብምህላው ኣብ ሰሜናውን ሰሜናዊ ምዕራብን እስጳኛ ናይ ሓደጋ መጠንቀቕታ ተኣዊጁሎም። ህቦብላዊ ማዕበል ለሲለ ብ13 ጥቅምቲ ኣብ ወሽመጥ ኣይቤርያ ኣብ ዝበጽሓሉ ኣብ ፖርቱጋል ሰብኣውን ንዋታውን ክሳራታት ከም ዘውረደ ይፍለጥ። በዚ ኣቐዲሞም ኣብቲ ከባቢ ካብ ዘጋጠሙ ተመሳሰልቲ ሓደጋታት ዝበርትዐ ምዃኑ ዝተገልጸ ባህርያዊ ሓደጋ ብውሕዱ 30 ሰባት ከም ዝቖሰሉን ልዕሊ 300,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈን እዮም ሰብ መዚ ፖርቱጋል ሓቢሮም። ኣብዚ ቅንያት እዚ ኣብ ዝተፈላለዩ ከባቢታት ኤውሮጳ፣ ኣሜሪካን ኤስያን ባህርያዊ ሓደጋታት ማዕበል፣ ዕልቕልቕን ምህማም መሬትን ሰፊሕን ከቢድን ክሳራታት ከም ዘውረደ እዮም ዝግለጽ። ዕጡቕ ጉጅለ ጣሊባን ናይ ኣፍጋኒስታን ምስ ኣሜሪካ ዝጀመሮ ዝርርብ ክቕጽሎ ከም እተሰማምዐ ሓቢሩ። እዚ ዝግለጽ ዘሎ ወከልቲ ክልቲኦም ወገናት ኣብዚ ሳልስቲ እዚ ኣብ ቀጠር ድሕሪ ዘካየድዎ ርክብ እዩ። ኣቐዲሙ ኣብ ዝተኻየደ ተመሳሳሊ ርክባት ኣብ ስምምዕ ከም ዘይበጽሑ ዝሓበረ ጣሊባን፣ ኣብዚ ሓድሽ ዝርርብ እውን ርክባት ንምቕጻል እንተዘይኮይኑ ዝተበጽሐ ካልእ ምርድዳእ ከም ዘየለ ኣረዲኡ። ኣሜሪካን ጣሊባንን ኣብ ኣፍጋኒስታን ንሽዱሽተ ኣዋርሕ ዝጸንሐ ተኹሲ ደው ናይ ምባል ስምምዕ ንምኽታም ርክባት የካይዱ ከም ዘለዉ እዩ ዝቃላሕ ዘሎ። እቲ ስምምዕ ቅድሚ እቲ ዝመጽእ 20 ጥቅምቲ ክካየድ ተወጢኑ ዘሎ ባይታዊ ምርጫ ኣፍጋኒስታን ክትግበር ጻዕርታት ይካየድ ከም ዘሎ ድማ ተፈሊጡ። ንሰበ ስልጣንን ኣባላት ጸጥታን ኣፍጋኒስታን ዕላማ ዝገበረ ተደጋጋሚ መጥቃዕትታት ዘካይድ ዘሎ ጣሊባን፣ ኣብታ ሃገር ተዋፊሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ ምስ መንግስቲ ኣፍጋኒስታን ቀጥታዊ ዘተ ከም ዘየካይድ እዩ ዝሕብር። ነዚ ሰዓት ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ዝቕጽል ፈኖ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉ። ን43 መዓልታት ኣብ ከተማ ከረን ክካየድ ዝቐኒ ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ዝሓለፈ ቀዳም 13 ጥቅምቲ ብድምቀት ተዛዚሙ። ኣብቲ ጠቕላላ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድን ካልኦት ዝተፈላለዩ ሓለፍቲ ሓይልታት ምክልኻል ኤርትራን ዝተረኸብሉ ጽምብል፣ ነቲ ዝተኻየደ ናይ ወርሕን ፈረቓን ንጥፈታት ኣመልኪቱ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ሰሎሞን ስዩም ኣብ ዘስምዖ መደረ፣ ኣብ ዝተኻየደ ንጥፈታት ኣብ ሓሙሽተ ዓይነታት ስፖርት ዝተሰረተ ሰፊሕ ናይ ውድድር ባይታ ከም ዝተንጸባረቐ ድሕሪ ምግላጽ፣ ሚኒስትሪ ምክልኻል ስፖርት ንጥፈታት ሓይልታት ምክልኻል ኤርትራ ካብቲ ዘለዎ ንምዕባይ ንዝጀመሮ ጻዕሪ ብዝሓየለን ሰፍሐን መልክዕ ከም ዝቕጽሎ ኣረጋጊጹ። ኣብ መወዳእታ ድማ ንኹሎም ነቲ ስፖርታዊ ውድድራት ዕዉት ዝገበሩ ዝተፈላለዩ ኣካላት ኣመስጊኑ። ኣብዚ ናይ መዛዘሚ ጽምብል ጋንታታት ደቂ ተባዕትዮ ብድሆ ናይ ማእከላይ ግንባርን ዓንበርበብ ናይ ክፍልታት ሚኒስትሪ ምክልኻል ናይ ፍጻመ ጸወታ ከካይዳ ከለዋ፣ ዓንበርበብ 1-0 ብምዕዋት ሳልሳይ ተኸታታሊ ናይ ኩዕሶ እግሪ ደቂ ተባዕትዮ ክብሪ ተጎናጺፋ። ብሓፈሻ ናይ ኩሉ ዓይነት ስፖርታዊ ውድድራት ድማ ዓንበርበብ ሓሪና ናይ ተወርዋሪ እዝን ማዕረ ነጥቢ ስለ ዘምጽኣ ጎብለል ኮይነን። ዕዉታት ጋንታታት ድማ ካብ ኢድ ጠቕላላ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስን ካልኦት ሓለፍትን ኣዘዝትን ሰራዊትን ተቐቢለን። ክቡራት ተዓዘብቲ፣ ዝሰፍሐ ጸብጻብ ናይዚ ዝሓለፈ ቀዳም ኣብ ከተማ ከረን ዝተዛዘመ ንጥፈታት ስፖርት ሓይልታት ምክልኻል ኤርትራ ምሸት ኣብ መደብ ስፖርት ተኸታተሉ። ብቅድም ብሽክለታን ኣትሌቲክስን ኣብ ውድድራት ኦሎምፒክ መንእስያት ቦነስ ኣይረስ ኣርጀንቲና ክሳተፍ ዝቐነየት ኤርትራ ኣተባባዒ ውጽኢት ኣመዝጊባ። ኣብ ኣትሌቲክስ ኣብ ናይ 3000 ሜትሮ ናይ ጉያ መሮር ናይ ደቂ ተባዕትዮ ውድድር ሓበን ገብረማርያም ሻድሻይ፣ ኣብ ተመሳሳሊ ውድድር ካብ ደቂ ኣንስትዮ ቅሳነት ማሪቆስ ታሽዐይቲ፣ ኣብ ናይ ደቂ ኣንስትዮ ናይ 800 ሜትሮ ውድድር ድማ ሰዳሕ ዓምር ሻድሸይቲ ኮይኖም። እዚ ከምዚ ኢሉ እንከሎ፣ ኣብ ቅድም ብሽክለታ ፍልይ ዝበሉ ተቐዳደምቲ ፍልይ ዝበለ ውድድር እዮም ኣካይዶም። ኣብ ናይ ጽርግያ ናይ ግዜን ውድድር ናይ ጋንታ ጸወታን እዩ ነይሩ። ኣብ ናይ ጽርግያ ውድድር ድማ ካብ ደቂ ኣንስትዮ ደሴት ኪዳነ መበል 11 ክስራዕ፣ ዳናይ ጸጋይ መበል 22። ኣብ ናይ ግዜ ውድድራት ከኣ ብጋንታ ደረጃ እየን ተቐዳዲመን፣ መበል 14 ደረጃ ድማ ሒዘን። ብሓፈሻዊ ክልቲኡ ውድድራት ኤርትራ መበል 11 ተርታ ተሰሪዓ። ኣብ ናይ ደቂ ተባዕትዮ ኣብ ናይ ግዜ ናይ ጋንታ ውድድር ቢንያም ግርማይ መበል 14፣ ሃገረ ዓንደማርያም ድማ መበል 20 ተርታ ክሕዙ ከለዉ፣ ብሓፈሻዊ ውድድር ድማ ኣብ ናይ ደቂ ተባዕትዮ ቅድም ብሽክለታ ኤርትራ መበል 14 ተርታ ተሰሪዓ። ክለብ ኤርቴል ክሳተፎ ዝቐነየት ናይ 2.1 መዐቀኒ ዘለዎ ዙር ታይሁ ሌክ ዝስሙ ናይ ቻይና ውድድር ትማል ሰንበት ተዛዚሙ። ኣብዚ ክለብ ኤሪቴል ተወዳዳሪት ኮይና ዝቐነየትሉ ዙር ኣብ ናይ መወዳእታ መድረኽ ተቐዳደምቲ 137.5 ኪሎ ሜተር እዮም ሸፊኖም። ኩሎም ተቐዳደምቲ ዳርጋ ብሓባር እዮም ክሳብ ፍጻመ በጺሖም። ኣብ ፍጻመ ድማ እቲ ኣብ ቅጽበታዊ ውድድራት ብሉጽ ብቕዓት ከንጸባርቕ ዝቐነየ መንእሰይ ተቐዳዳማይ ናትናኤል ተስፋጽዮን ራብዓይ ተርታ ክሕዝ ከሎ፣ ነዛ መድረኽ እዚኣ ጃኮብ ካሬስኮ እዩ ተዓዊቱላ። እዚ ከምዚ ኢሉ እንከሎ፣ ሲራክ ተስፎም 10፣ ናትናኤል መብራቶም 12፣ ሚካኤል ሃብቶም 30፣ ያዕቆብ ደበሳይ 32፣ ዳንኤል ሃብተሚካኤል ከኣ መበል 98 ተሰሪዖም። ብመሰረት ናይ ሸውዓተ መድረኻት ውድድር፣ ናትናኤል ተስፋጽዮን መበል 27፣ ናትናኤል መብራቶም መበል 30፣ ያዕቆብ ደበሳይ መበል 40፣ ሲራክ ተስፎም መበል 69፣ ሚካኤል ሃብቶም መበል 81፣ ዳንኤል ሃብተሚካኤል መበል 97 ተርታ ሒዞም። ብነጥቢ ናትናኤል ተስፋጽዮን ሻድሻይ ደረጃ ክሕዝ እንከሎ፣ ካብ መንእሰያት ከኣ ሻብዓይ ኮይኑ። ብደረጃ ጋንታ ድማ ኤሪቴል ብናይ ኣሜሪካን እስራኤልን ፈረንሳን ስጳኛን ጋንታታት ተበሊጻ ኣብ ሻድሻይ ተርታ ተሰሪዓ ንውድድራ ፈጺማ። ኤርትራውያን ኣትለታት ኣብ ዝሓለፈ መዓልታት ኣብ ዝተፈላለያ ሃገራት ውድድራት ኣካይዶም። ንነዊሕ እዋን ብሰንኪ መጉዳእቲ ካብ ዓበይቲ ውድድራት ርሒቑ ዝቐነየ ሳሙኤል ጸጋይ ኣብ ከተማ ፓሪስ ፈረንሳ ኣብ ዝተኻየደ ናይ 20 ኪሎ ሜትር ውድድር ዓቢ ዓወት ኣመዝጊቡ። ኣብዚ ብያፍ ናይ ናሕሲ ደረጃ መለለዪ ዘለዎ ውድድር ሳሙኤል 58.23 ግዜ ብምርማም እዩ ተዓዋቲ ክኸውን ክኢሉ። ሓደ ካብ ዓበይቲ ኤርትራውያን ኣትለታት ዝኾነ ሳሙኤል ካብ መጉዳእቲ ሓውዩ ኣብ ጽቡቕ ቁመና ኣብ ምህናጽ ከም ዝርከብ ድማ እዚ ናይ ትማሊ ሰንበት ውጽኢት ህያው መረጋገጺ ይመስል። እዚ ከምዚ ኢሉ እንከሎ፣ ኦሎምፒካዊ ኣትለት ኣማኑኤል መሰል ኣብ ፖርቱጋል ኣብ ሊዝበን ፍርቂ ማራቶን ክሳተፍ እንከሎ፣ 60.45 ግዜ ብምምዝጋብ ሳልሳይ ተርታ ሒዙ። እዚ ውድድር እዚ ሞሮካዊ ሙስጣፋ ኤል ዓዚዝ ብ60.16 ክዕወተሉ ከሎ፣ ኢትዮጵያዊ ቱራ ሰይፉ ድማ ብ60.41 ካልኣይ ኮይኑ። ኣብዚ ውድድር እዚ የማነ ሃይለስላሴ ብ62.49 10ይ ተርታ ክሕዝ ከሎ፣ ኣብዛ ውድድር ብምዕዋት ወናኒ ክብረ ወሰን ፍርቂ ማራቶን ዝኾነ ዘርእሰናይ ታደሰ ብ62.55 ኣብ መበል 11 ተርታ ተሰሪዑ። ካብ ዜና ኣትለቲክስ ከይወጻና፣ ትማል ሰንበት ኣብ ደቡብ ኣፍሪቃዊት ከተማ ደርባን ኣብ ዝተኻየደ ናይ 10 ኪሎ ሜትር ውድድር፣ ኤርትራዊ ፊልሞን ዓንደ ብ28.29 ሻውዓይ ኮይኑ ውድድሩ ፈጺሙ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።